رمضان، رمضان، شهر الرحمة، شهر الغفران. رمضان، شهر التوبة، شهر القرآن. رمضان، رمضان، شهر الرحمة، شهر الغفران. رمضان، شهر التوبة، شهر القرآن. يا من ملأ شهر يا توبة، يا الرحمن እዝነት يا رحمة، የሰው ጠላት ጂኖች ማሰሪያ፣ የውብ ሀገር ጀነት መክፈቻ፣ የውብ ሀገር ጀነት መክፈቻ። رمضان، رمضان، شهر الرحمة، شهر الغفران. رمضان، شهر التوبة، شهر القرآن. رمضان، رمضان، شهر الرحمة، شهر الغفران. رمضان، شهر التوبة، شهر القرآن. ብዙ አጥፍቻለሁ፣ ይህንን አውቃለሁ። በወንጀሌ ጥልቀት ድንበር አልፌያለሁ። በጥፋቴ ብዛት አስቀይሜሃለሁ። አሁን ግን አልቻልኩም፣ ማረኝ ብዬሃለሁ። አሁን ግን አልቻልኩም፣ ማረኝ ብዬሃለሁ። በዚህ የእዝነት ወር አድርም በማጠፊያ፣ የሰው ጠላት ጂኖች ሁሉም በማሰሪያ፣ መመለስን ከጀልኩ ወደ እዝነት ቤት። ጌታዬ ሆይ ማረኝ፣ በእንባ ልማጸን። ጌታዬ ሆይ ማረኝ፣ በእንባ ልማጸን። رمضان، رمضان، شهر الرحمة، شهر الغفران. رمضان، شهر التوبة، شهر القرآن. رمضان، رمضان، شهر الرحمة، شهر الغفران. رمضان، شهر التوبة، شهر القرآن. ዝናብ መጣ። እንዳትሰራው ብለህ የከለከልከኝ እስኪ አንዴ እንትን እናደርገውና ባሪያዬ አትድፈረው ራቅ ያልከኝ፣ ምንም ሳላቅማማ ሁሉም ተግብሬያለሁ። አንዴ ዝናብ ስለሆነ ወደ ውስጥ እንግባ። ማረኝ ብዬሃለሁ። ማሻአላህ። اللهم سيبا مباركا، اللهم اغفر لنا وارحمنا يا رب العالمين. ስንቶች እንዳልሄዱ ዱንያን ተሰናብተው፣ ይህንን የጾም ወር በሩቁ ናፍቀው፣ እዚህም እኮ መሆን ይችል ነበር። አዎ፣ ወደዚህ ነበር። رمضان، شهر الرحمة، شهر الغفران. رمضان، شهر التوبة، شهر القرآن. غفران. رمضان شهر التوبة، شهر القرآن. رمضان، رمضان، شهر الرحمة، شهر الغفران. رمضان شهر التوبة، شهر القرآن. ብትሩፋት ብዛት ኣስከይሃ መመላስን ከጀልኩ ወደ እዝነት ቤት ጌታ ይማረኝ በንባይ ማሰሪ፣ ጌታ ይማረኝ በንባይ ማሰሪ። رمضان شهر الرحمة، شهر الغفران. رمضان شهر التوبة، شهر القرآن. رمضان شهر الرحمة، شهر الغفران. رمضان شهر التوبة، شهر القرآن. ዝናብ፣ ዝናብ ቦታ ኣስቀየረን። ሴቶች እንዳልሄዱ ሁሉም ተሰናብተው፣ ይህንን የጾም ወር በሩቁ ናፍቀው። بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ማይ ወቂዑ፣ ቦታ ቀይርና። እንግዲህ ዛሬ በትግርኛና በአማርኛ ነው የማደርገው። ሰላም አለይኩም ወረሕመቱላሂ ወበረካቱ። ውድ ወንድሞቼ እህቶቼ፣ መላ ዓለም የምትገኙ፣ አሰላሙ አለይኩም ወረሕመቱላሂ ወበረካቱ። ዛሬ ትንሽ እንዴት ረመዳን መቀበል እንዳለብን እንናገራለን ኢንሻአላህ። መጀመሪያ በትግርኛና በአማርኛ አድርገዋለሁ ኢንሻአላህ። ከረሳሁት አንዱ ቋንቋው አስታውሱኝ እዚህ የጻፋችሁ። መጀመርያ፣ ከመይ ቀኒኹም? ፌስቡክ ተኸታተልተይ ኩልኹም፣ ክቡራት ተኸታተልተይ፣ ዩቱብ ተኸታተልተይ፣ ቲክቶክ ተኸታተልተይ ኩልኹም፣ ጠፊኤ፣ ብሕልፊ ፌስቡክ ጠፊኤ። መብዛሕትኡ ግዜ ኣብ ቲክቶክ እዩ፣ ምኽንያቱ እቲ ኔትወርክ በዚ ብቐዳማይ ሽግር ብዙሕ ተእሽሙ ኣይኮነን፣ ሓያል ኣይኮነን። ሕጂ ከማን እንድዒ ተስሪሕና ማለት እዩ። ዕድለይ ኢለ ኣትየ። ሼር በሉለይ። ይስማዕ ኣሎ ድምፂ? እስከ ጽቡቕ ከም ዘሎ ንገሩኒ። እስኪ ሓደ ሓደ በሉኒ፣ ጽቡቕ እንድሕር ኣሎ ድምፂ እውን ተእሽሙ። ድምፂ ኣሎ? እስኪ ሓደ ሓደ በሉኒ፣ ጽቡቕ ኣሎ? እቲ ካልኣይ ፌስቡክ ስለ ዘይከፈትክዎ። መሓመድ ሰላም ዓለይኩም። እስከ ንገሩኒ እስከ ሓደ ሓደ በሉኒ፣ ጽቡቕ ኣሎ ድምጺ ወላስ ኣይስማዕን ዘሎ ወላ ከመይ እዩ ዘሎ? ወላስ ላይፍ ተቋሪጹ እዩ? ሃሎ፣ ድምጺ ይሰማል? እስከ አንድ አንድ በሉኝ። ጽቡቕ ኣሎ። ኦኬ፣ ሹክረን መሓመድ፣ ባረከላ ፊክ። ዝምልስ እኮ ስኢና። ኦኬ፣ ናይ ረመዳን እቲ እንታይ ሽሙ ከልግሶ እየ ሕጂ ንግዚኡ ምናልባት። ጠብዓን ኣይኣተኹን ቀኒ፣ ምኽንያቱ ከም ዝብለኩም ዘለኹ ኔትወርክ እንታይ ሽሙ ስለ ዝቐነየ ማለት እዩ። ብዙሕ ጽቡቕ ስለ ዘይነበረ። ያ፣ ጽቡቕ ኣሎ። ኦኬ፣ እሺ። ኔትወርኩ ጥሩ ስላልነበረ፣ ሁላችሁም የምትከታተሉኝ በተለያየ ሚዲያ ማለት ነው፣ ለዛ ነው የጠፋሁት። ኢትዮጵያ ነው ስቲል ያለሁት። እንዲሁም ረመዳንም ኢትዮጵያ ነው የምጾመው ኢንሻአላህ ተዓላ። አላሁመ በለግና ረመዳን። ለረመዳን አላህ የምንጾመው በትክክል መንገድ የምንጾመው አላህ ያርገንና፣ አሁን ረመዳን ዛሬ ሻዕባን ነው። ዛሬ ስንት ሻዕባን ነው መሐመድ? ዛሬ 10 ነው ወይ 11 ሻዕባን? ስማዕ ኣሎ። ኦኬ፣ 11 ሻዕባን ነው ዛሬ። አረብ ሀገር የምትኖሩት መሰለኝ፣ እንትንም ማየት እችላለሁ። በእርግጥ ሻዕባን ማለት ከኣ ቅድሚ ረመዳን ወርሒ ስለ ዝኾነ፣ ንሕና ብትኽክለኛ መንገዲ ክንጥቀመሉ ዝግብኣና ወርሒ እዩ። እንዲሁም እዚ ወርሒ እዚ ከማነይ ብዙሕ ሰብ ዝጸመሉ፣ ዱዓ ዝገብረሉ፣ ቁርኣን ዝቐርኣሉ መዓልትታት እዩ ማለት እዩ። ኦኬ፣ 8፣ ኖ፣ ኖ፣ 8 ሻዕባን ክኸውን ኣይክእልን እዩ። ኖ፣ ኖ። ሎሚ ክንደይ፣ 1 ማርች እንዲና ዘለና። 9 ምሽ? 9 ድዩ? ወዓለይኩም ሰላም ወራሕመቱላህ። 9 ሻዕባን ድዩ? እስከ ኣዩሃል እኽዋ ንገሩና። ዛሬ 9 ነው። 9 ሻዕባን። ባረከላ ፊክ። እወ፣ ትክክል። ጠይብ፣ ተማም። ጠብዓን ንሕና ከም ኩልኹም ትፈልጥዎ ኣብዚ 7 ሻዕባን፣ ላላ መሓመድ፣ 9 ሻዕባን እዩ፣ ተጋጊኻ። ትማሊ ድዩ ገለ 8 ነይሩ፣ ሎማዓንቲ 9 ክኸውን ኣለዎ። 9 ሻዕባን እዩ። ያዕኒ 10 ሻዕባን ክኸውንሲ ብሓደ መዓልቲ እዩ ተሪፍዎ ዘሎ። ማዕናቱ 20 መዓልቲ ኣለና ንረመዳን ንክንዘጋጆ ማለት እዩ። ረመዳን ጠብዓን ከምዚ ኩላህና ንፈልጦ ማለት እዩ፣ ኣብ 3 ዓመት ኣብ ብዙሕ ቅልውላው ጸኒሕና ማለት እዩ። ምኽንያቱ በዚ ናይ ፖለቲካ ጉዳይ፣ ናይ ሃገር ጉዳያት ዝነበረ ጸንሐ፣ ያው ዳዕዋ እዩ። ጠብዓን ኩሉ ክትገብር ከለኻ ዳዕዋ እዩ። ምንም ኣብ እስልምና ከምቲ ኩላህና ንፈልጦ ማለት እዩ፣ ቁል ኢነ ሰላቲ ወኑሱኪ ወመሕያየ ወመማቲ ሊላሂ ረቢል ዓለሚን። ንሕና ከም ሙስሊሚን ኣብ ህይወትና ብኩሉ ነገር ዝፈላለ ነገር የብልና። እዚ ዘድለየካ ወሲድካ ዘድለየካ ምግዳፍ ወይ ድማ ብዝጠዓመካ ጎኒ ምድቃስ ከምኡ ዝበሃል ነገር የለን። እቲ ፓኬት ብምሉኡ እስላማይ እንድሕር ኮይኑ፣ እቲ እስልምና ዝብሎ፣ ቁርኣን ዝብሎ፣ ሱነት ረሱል ሰለላሁ ዐለይሂ ወሰለም ዝብሎ ብኡ ተኸቲልካ ምኻድ እዩ። ካልእ ምርጫ የለን። ካልኣይ ሳልሳይ ምርጫ የብሉ። ፍርቂ ካብቲ ክወስድ፣ ፍርቂ ከምቲ ክኸውን ወይ ከምቲ ክጥዕመኒ ከም ዝኸውን ዝበሃል ነገር የለን። ኩላህና ንፈልጦ ማለት እዩ። ስለዚ እንታይ ኢኻ ተሓሕዞ ደልየ? ጠብዓን እቲ ናይ ኩሉ ግዜ ንቃለሶ ናይ ሙስሊም መሰል ጉዳያት ማለት እዩ፣ ኣብቲ ዲንና ዝኣተወ እዩ። ሓደ ካብቲ ዒባዳ እዩ። እሱ ክንገብር ከለና ሲ ካብ እስልምና ወፂና ኣይኮናን፣ ንዓለማዊ ጥራይ ደሊና ኣይኮናን። እንታይ ደኣ ንሕና ከም ሙስሊሚን ረብል ዓለሚን ብኸመይ ዓይነት ኣነባብራ ኣብዚ ዱንያ ክንነብር ከም ዘለና ነጊሩና ማለት እዩ። ንሕና ደዒፊን ሰነፋት ሕማቓት ኮይና ክንነብር ኣይፈቐደልና። ምሳሌ ድማ ናይ ኣንብያታት ምሳሌ ሂቡና። ኩሎም ኣንብያታት፣ እንደገና ረሱል ሰለላሁ ዐለይሂ ወሰለም ከኣ ህይወቱ ከመይ ከም ዝነበረ በይኑ ዳዕዋ ዝጀመሮ ካብ ገዝኡ ጀሚሩ ማለት እዩ። ካብ ኸዲጃ ረዲየላሁ ዓንሃ፣ ዓርኩ ኣቡበክር ስዲቅ፣ ወዲ ሓቦኡ ዓሊ ብን ኣቢ ጣልብ፣ ብጣዕሚ ውሑዳት ሰባት ጀሚሮም እዚ ትሪእዎ ዘለኹም ስጋብ ዓለምና በፂሑ ኢላ የውም ዲን፣ ኢላ የውም ልቅያማ ትሪእዎ ኣለኹም። ብኣላፍ ልኡሉፋት ሰብ ይኣትዎ ኣሎ ናብ እስልምና። እዚኦም ሓደ ሓደ መፃወቲ ዝገብርዎ ሓበሻ እስልምና ዘይኮነ፣ ብሓፈሽኡ ክንርኢ እንከለና ኣብ ዓለም እዚ ሕጂ መጨረሻ ወዲ ኣሜሪካዊ ዘስለመ ጳጳስ ወላ ቀሺ ርኢኹሞ? ክንደይ ዓመት፣ 30 ዓመት ምስልምና ንኽፈልጥ 30 ዓመት ኣጽኒዕዎ። 30 ዓመት ምስ ኣጽንዖ ግን ኣስሊሙ። ሕጂ ዓለም ተገሪሙ ብዛዕባኡ መዛረቢ ኮይኑ ኣሎ። እስልምና ዝኣትዎ ፈላጣት እዮም ዝመጽዎ። ካብ እስልምና ዝወጹ ድማ ደናቑር እዮም ዝወጹ። ስለዚ ኣስላማይ ናብ ካልእ ኣትየ ክብል ከሎ ደንቆሮ፣ እስልምና ስለ ዘይፈልጥ ማለት እዩ። ጃህል ማለት እዩ። ደንቆሮ ማለት ጃህል ማለት እዩ። ፍጹም እስልምና ኣይፈልጦን እዩ። እስልምና ዝፈልጦ ብፍጹም ካብ እስልምና ኣይወጽን እዩ። እዚ ክንብል ከለና ይፈልጦ ጥራይ ዘይኮነሲ ረብል ዓለሚን ዝዓደሎ ኸዓ፣ ነዚ ዲን እዚ ዝዓደሎ እምበር፣ በዓል ኣቡ ጃህል፣ በዓል ብዙሓት ሰባት ኣብ እስልምና ምስ ወረደ ኣጸቢቖም ሓቂ ምዃኑ ይፈልጡ ነይሮም፣ ግን ኣይንደልን ኢሎም ኣብዮም። እዚኣቶም ደናቑርን ህልከኛታትን እዮም ማለት እዮም። ሓቂ እንዳፈለጡ ኣይንደልን ዝብሉ። ከምኡ እዩ። ዝኾነ ሰብ ሓቂ እንዳሃለወ ኣይኮነን ዝብል ተኾይኑ ጃህል እዩ፣ ደንቆሮ እዩ ማለት እዩ። ስለዚ እስልምና ዝኣትዎ ሰባት ነቲ ዲን ፈሊጦም፣ ኣንቢቦም፣ ኣጽኒዖም፣ ካልእ ሃይማኖት ሪኦም፣ ኣብ ካልእ ሃይማኖት ኣትዮም፣ ክንደይ ተመራሚሮም፣ ክንደይ ፍልጠት ዘለዎም መጺኦም እዮም ዝኣትዉ ዘለዉ ንሪኦም ዘለና። ስለዚ ክንደየናይ እስልምና ዓዚም ምዃኑ፣ ክንደየናይ ሓቂ ምዃኑ ዝገልጸልና ማለት እዩ። እዞም ኣብ ዓዲ እስልምና ወይ ዓዲ እስላም ዝነበሩ ናይ ኤውሮጳ ኣተሓሳስባ ወይ ተዓሸዉ ድማ እስልምና ገና ዘይፈለጥዎ፣ ጥራይ ብሹም እስልምና ተቐቢሎም ወይ ካብ ቤተሰቦም ወሪሶሞ እስላም ስለ ዝበሉ፣ ማ ማዕናቱ ንሳቶም እስልምና ፈሊጦሞ ማለት ኣይኮነን። በቃ ብልጭልጭ፣ ብልጭልጭ፣ ብልጭልጭ ርእዩ ድማ ኣነ እስልምና ገዲፈዮ ኣለኹ። መዓ ሰላማ ፊ ስቲን ዳህያ። እስልምና በጃኻ ጽናሕ ኢሉ ኣይልምንን እዩ። ደሊኻ ጀሃነም ክትኣቱ ኣህለን ወሳህለን ኪድ፣ መዓ ሰላማ። ረብል ዓለሚን ኣየገደደን። መን ሻአ ፈልዩእሚን ወመን ሻአ ፈልየክፍር። ዝደለየ ይእመን፣ ዘይደለየ ኸዓ ካፍር ይኹን፣ ከም ድላዩ። እታ ጀሃነም ግን ኮፍ ኢላ ትጸበዮ ኣላ ማለት እያ። ሶ ነስኣል ኣላህ ስብሓነ ወተዓላ ንኹላትና ረብል ዓለሚን ካብቲ ኢማኑ፣ ካብቲ ሓቂ መንገዲ ንኸየውፀአና ማለት እዩ። ወጠብዓን ከም ዝበልኩኹም እቲ ንሕና ናይ ፖለቲካን ናይ ሃይማኖትን ኣፈላላይ ዝበሃል ንሕና የብልናን። ኣብ እስልምና ከምኡ ዝበሃል ነገር የለን። ወላ እቶም ካልኦት እውን ንዓና ከታልሉ ኢሎም ከምኡ ዝገበርዎ እምበር ንሳቶም እውን ብሃይማኖቶም እዮም ዝሓስቡ። ብሃይማኖቶም እዮም ዝሓስቡ። ቀዳምነት ሃይማኖቶም እዮም ዘቕምጡ። ስለዚ ነቲ እስላማይ ንኸታልሉ ግን ንሕና እኮ እስኻ ብሃይማኖት ኢኻ ትሓስብ፣ ንስኻ እኮ ካልእ ኣተሓሳስባ የብልካ፣ እንታይ እሞ ብሃይማኖት ተሓሰብካ እኮ ሃይማኖትካ ብቀዳምነት ጌርካ፣ ምኽንያቱ ጽባሕ ንግሆ ኣብቲ ቀብሪ ክንኣቱ ከለና ብሃይማኖትና ኢና ንሕተት እምበር ብካልእ ነገር ኣይንሕተትን። ብሃገር፣ ብዘርኢ፣ ብገለ ኣይኮና ንሕተት። ስለዚ እቲ ቀንዲ እቲ ዘለኣለማዊ ዝኾነ ጀሃነም ወይ ድማ ገነት ንኣትዎ ንዑ ኢና ክንሰርሕ ዘለና እምበር ነዚኣ ኣዱንያ ሓጻር 50 ዓመት፣ 60 ዓመት፣ 70 ዓመት ኢልና ኣይንታለል ኢና። ፈእንታይ እየ ክብለኩም ደልየ፣ ኩሉ እቲ ንሰርሖን ዝነበርናሲ ኣብቲ ዲንና ዝኣተወ እየ ክብለኩም ደልየ። ዲንና እስልምና ኣይፈላለዮን እዩ ማለት እዩ። ግን እንታይ እዩ እቲ ናይ ኣዱንያ ኩሉ ግዜ ትሰርሖ ማለት እዩ፣ ኩሉ ግዜ ምስቲ ናይ ኣኼራ ተተሓዘ ክኸውን ከሎ ትኸስሮ ነገር የብልካ። ናይ ኣዱንያ ጥራይ እንድሕር ትሓስብ ኮንካ ግን ኣኼራ ገዲፍካ ክሳራ ስለ ዝኾነ፣ ረብል ዓለሚን እንታይ ኢሉና? ወማ ልሓያቱ ዱንያ ኢላ ለዒቡን ወለህው። ነቲ ናይ መሰል፣ ነቲ ናይ ግዴታ ስለ ዝኾነ ዳኢ እምበር፣ ነዱንያ ኢሉ ዝሰርሐላ ኣስላማይ ዘለኣለም ከም ዘይኖረላ ስለ ዝፈልጥ፣ ጽባሕ ንግሆ ኸዓ ኣኼራ ጀሃነምን ሒሳብን ዒቓብን ሲራጥን ስለ ዘሎ፣ ምስኡ ኣተሓሒዙ ግን ክቃለስ ግዴቱ እዩ። ምርጫ ዘይኮነሲ ግዴቱ እዩ። ምኽንያቱ ኣስላማይ ኩሉ ግዜ ኣብዚ ዱንያ ረብል ዓለሚን ንሓላፍነትን ንመስኡልያን እዩ መጺኡ እምበር፣ ክድቅስ ከምዚ ደቂስዎ ዘሎ ሕጂ እስላማይ ንክድቅስ ኣይኮነን መጺኡ። ኩሉ ግዜ ነቲ ናሃቱ መብቱ ክቃለስ፣ ዳዕውኡ ክገብር፣ እስልምንኡ ከፋልጥ፣ ደቁ ከምህር ንዑ እዩ እንታይ ሽሙ ኮይኑ ማለት እዩ። ስለዚ ሕጂ ሓደ ካብቲ ዒባዳ መጺኡና ዘሎ ማለት እዩ። ኦኬ፣ ብኣምሓርኛ ከዓ ቁርትለይ ክገልጾ። ዛሬ መናገር የፈለኩት ምንድን ነው? እንደምታውቁት ረመዳን እየመጣ ነው። ሻህር ሻዕባን ነው። አሁን 9 ሻዕባን ነው። 21 ቀን አለን ማለት ነው ረመዳን እስከሚመጣ። እኛ እንዴት ብለን ነው የምንቀበለው ረመዳን? ምክንያቱ በዚህ 3 ዓመት ሁላችን በዚህ የሀገር ችግር ምክንያት ማለት ነው ሁላችን በዚህ ተዘፍዝፈን ብዙ ስህተት ያደረግነው ከራሴ ጀምሮ ማለት ነው። በዘረኝነት፣ በብዙ ነገር ተጠምደናል ሁላችን ማለት ነው። ስለዚህ እኛ ኣላህ ስብሓነ ወተዓላ እድል ሰጥቶን ማለት ነው። ነስአሉላህ እስከ ረመዳን ህይወት ኣላህ ይስጠን ማለት ነው። አናቅም፣ ዛሬ ያለን ነገ የለንም። አሁን ረመዳን እየመጣ ደግሞ ይሄ ትልቅ እድል ኣላህ ስብሓነ ወተዓላ ለእኛ እየሰጠን ስለሆነ በዚህ በአመቶች ያለፉ ብዙ ስህተት ያደረግናቸው ያለፈ አመትም ይሁን በፊትም ይሁን፣ እኛ እንደ ሙስሊም ሁላችን እንደ ሙስሊም እናስባለን ወይስ እንደ ዘረኝነት፣ በዘረኝነት፣ በብሔር፣ በሀገር፣ በክልል፣ በምናምን እያሰብን እኛ እንደ ሙስሊም አያምርብንም፣ አያምርብንም። በቃ እስልምና ያለው፣ ኣላህ ስብሓነ ወተዓላ መጀመሪያ ሲፈጥረን ሁላችን አንድ ተፈጥሮ አደረግን። ወለቀድ ከረምና በኒ አደም ብለዋል። በኋላ ደግሞ ወጀዐልናኩም ሽዑበን ያ አዩሃ ለዚነ አመኑ፣ ኢና ኸለቅናኩም ሚን ዘከሪን ወኡንሳ ብሎናል። ወጀዐልናኩም ሽዑበን ወቀባኢላ ሊተዓረፉ ኢና አክረመኩም ዒንደላሂ አትቃኩም። እኛ እንደ ሙስሊም ማንም ማንም የትም ከየትም ዘር ይሁን ከየትም ሀገር ይሁን ከየትም ቦታ ይሁን ሙስሊም ወንድማችን ነው እንጂ ሌላ ወንድም የለንም። የሀገር አጋር ሰው አለን፣ ጎረቤት አለን። አዎ፣ ያለ ኢስላም ግን አሁን ብዙ ሰዎች ወጥተው እኛ እኮ ከሙስሊም እኮ አንድ መስቀል ያለው ክርስቲያን ወንድሜ ነው የሚበልጠኝ የሚሉ ሰዎች አሉ። እነዚህ እስልምና አያውቁትም። ይሄ ዓቂዳ ነው፣ ጨዋታ የለም። እኔ ዝም ብዬ ዋሽቼ ለአንድ ሌላ ሃይማኖት ያለው አንተ ወንድሜ ነህ ብለው አልወላእ ወልበራእ ማለት ስለማናቅ እንጂ ሊሆን አይችልም። እኔም እኮ እንደ ወንድሙ እንደ እህቱ አያየኝም። ይሄ ሙናፊቂን ሙስሊሞች ግን አሁን ብዙ በሜዲያም በምናምን እያየናቸው ያሉ እኛ አንድ ነን፣ ምንም የለ የሚለየኝ አለን፣ የሚለየን ሃይማኖት አለ። አገር ግን አንድ ነው፣ የሁላችን አገር ነው። በአገራችን መብት መታገል እንችላለን፣ አብረን መስራት እንችላለን፣ ጎረቤት ሆነን አብረን መኖር እንችላለን። ሰርግ እንሄዳለን፣ የእነሱ ሀዘን እንሄዳለን። እሱ ችግር አይደለም። እስልምና ሶሻል ላይፍ አይከለክልም። ግን በእምነቱ ግን እኔ አንድ ክርስቲያን ለኔ ወንድሜ አይደለም። አንድ ይሁዳዊ ለኔ ወንድሜ አይደለም። አንድ ቡዲስት፣ አንድ እሳት የሚያምን ወንድሜ አይደለም። ወንድሜ እህቴ ሙስሊም ብቻ ነው። ስለዚህ ይህን አስተሳሰብ ይዘን ረመዳን እየመጣ ነው። ምን አይነት ሙስሊም ነን ብለን ሁላችን ከራሴ ጀምሮ ማሰብ አለ። የሚመጣን ትልቅ እንግዳ ማለት ነው። ሻህር ረመዳን ማለት አላህ የወፈቀው ለዚህ ሻህር ተመለሰ። ኔትወርክ ነው። ኦኬ፣ እንግዲህ የሄደ የመጣ ነው ኔትወርኩ። ስለዚ መጽእ ይኸይድ ኣሎ ኔትወርክ። ጽቡቕ እዩ፣ መጀመርታ ጽቡቕ እዩ ነይሩ። ሕጂ እዚ ብቐዳማይ ኮንፍሊክት ምስ ተለዓለ ቀኒሶሞ ምስለኒ እምበር፣ ልክዕ ከም ናይ ስዊድን እዩ ዝሰርሕ ነይሩ ብቐዳማይ። ዓላ ኩሉ ሓል፣ ያ፣ ዓላ ኩሉ ሓል፣ ረመዳን ማለት ለእኛ ትልቅ እድል ነው፣ ትልቅ መክሰብ ነው። አላህ ስብሓነ ወተዓላ ለሁሉ ሰው እድል፣ እንደገና አዲስ ህይወት የሚሰጠው፣ ፊሃ ለይለቱል ቀድር ኸይሩ ምን 1000 ሸህር። ለይለቱል ቀድር አንድ ሌሊት፣ ለይለቱል ቀድር ማለት ከ1000 ወር የምትበልጠው ቀን አለበት ረመዳን። ሸህሩል ቁርአን፣ የቁርአን ወር ነው። ስለዚህ እኛ እንዴት ነው የምንስተቅብለው? እንዴት ነው ኢስቲቅባል የምናደርገው? በዛ ነው ልናገር ያሰብኩት። ይሰማል አሁን ሳላችሁ ወይስ ይሰማል? ስማዕ ኣሎ? ኦኬ። ስለዚ ወርሒ ረመዳን ማለት ንዓና ዓቢ ዕድል ስለ ዝኾነ፣ ንጾመሉ፣ ተውባ ንገብረሉ፣ ናብ ረቢ ንምለሰሉ ስለ ዝኾነ፣ እሱ ኢና ክንጥቀመሉ ማለት እዩ። ረሱል ሰለላሁ ዐለይሂ ወሰለም እንታይ ኢሉ መስለኩም? ማለት ክቡር ዝኾነ ጋሻ እዩ ንዓና ረመዳን። ኩሉ ግዜ ከመይ ጌርና ክንቅበሎ ግን ኩሉ ግዜ ክንሓስበሉ ኣለና ማለት እዩ። ሻህር ረመዳን ትርጉሙ እንታይ እዩ ንዓና? ለኣኑ ኩላህና ንፈልጥ ኢና፣ እስልምና እቲ ዒባዳ ንገብሮ ማለት እዩ፣ ኣምልኾት ንረብል ዓለሚን ንገብረሉ፣ ኣብ ሶላት፣ ኣብ መዓልቲ ሓሙሽተ ግዜ ንሰግደሉ፣ ኣብ ዓመት ወርሒ ረመዳን ንጾመሉ፣ ዘካት ኣብ ዓመት ነውጽኣሉ፣ ሓጅ ከኣ ሓደ ግዜ ኣብ ዕድሜና ንኸደሉ፣ ዑምራ ንኸደሉ፣ ሰደቃ ነውፅኣሉ። እወ ይስማዕ ኣሎ። ሹክረን መሓመድ፣ ባረከላ ፊክ። ሸር በልዎ ኢኹም እስከኒ፣ ጠፊኣ ኢሉ ሰብ ኩሉ ብጣዕሚ ብዙሕ ሰብ ይደውሉለይ። ናይ ዩቱብ ኣሕዋት ብሕልፊ ኣበይ ጠፊእኹ ኢሎም ኩላቶም ብጣዕሚ ደዊሎምለይ እሞ ከውርደ እየ ደሓር እንሻኣላ። ስለዚ ኣነ ከማን ከምቲ ትናፍቑኒ እየ ናፊቐኩም፣ ላኪን ኣብዚ ሓደ ሓደ ስራሕ ሒዘ ስለ ዝኾንኩ እየ እምበር፣ እንሻኣላ ኣብ ረመዳን ግን ክንጥቀመሉ ኢና፣ እንድሕር ኔትወርክ ሓጊዙና ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉና ማለት እዩ? ምክንያቱ ሻህሪ ረመዳን ክመጽእ ከሎ ቀዳማይ ነገር እንኳዕ ሓጎሰኩም፣ እንኳዕ ረመዳን ብሰላም መጸ። ልክዕ ከምዚ ክቡር ጋሻ ጌርና ኢና ንቕበሎ። ናይ ታሕጓስ ረመዳን ሙባረክ፣ ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል እንዳበልና ንቕበሎ። ከማነይ እቲ ዝበለጸ መብሩክ ትበሃለሉ፣ ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል። ረቢ ንዓይናን ንዓኻትኩምን ጽቡቕ ስራሕና ይቀበለና ኢልና ኢና መብሩክ ክንበሃል ዝግብኣና። እዚ ረመዳን ሙባረክ፣ ረመዳን ሙባረክ እኳ ጃኢዝ እዩ ኣሎ፣ ካልእ ግን ጃኢዝ ዘይኮነ ብዙሕ ንጥቀመሉ፣ ንሱ ክንጥቀም ንፈትን ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉ? ኣታኩም ረመዳን ሸህሩ ሙባረክ፣ ወርሒ ረመዳን ሙባረክ ዝኾነ በረካ ዘለዎ ወርሒ ይመጸኩም ኣሎ ኢሉ ረሱል ሰለላሁ ዐለይሂ ወሰለም። ሸህሩ ሙባረክ ፈረደ ላሁ ዐዘ ወጀል ዐለይኩም ስያመሁ፣ ረብል ዓለሚን ዋጅብ ፈርድ ገይሩልኩም፣ ምርጫ ኣይኮነን። ወርሒ ረመዳን ኣስላማይ እንድሕር ኮይኑ ሓደ ካብቲ ኣርካን ልኢማን፣ ኣብቲ ኣርካን ልኢስላም፣ ኣርካን ልኢስላም ሓሙሽተ ትፈልጡ ኢኹም፣ ሸሃደቱ ኣን ላ ኢላሃ ኢለላህ ወኣነ ሙሓመድ ረሱሉላህ፣ ኢቃሙ ሰላ፣ ኢታኡ ዘካ፣ ወሰውሙ ረመዳን፣ ወሐጁ ልበይት መን ስተጣዐ ኢለይሂ ሰቢላ። ሕጂ ካብቲ ዓበይቲ ኣርካን ማንም ኣስላማይ ግዴታ ኮይኑ ክጾሞ ዘለዎ እዩ። ማለት ምርጫ ኣይኮነን። ተደሊኻ ትጾም፣ ተደሊኻ ትገድፎ። ነቶም ክጾሙ ዘይግብኦም ሰባት ድማ ኣሎ ክንገልጾ ኢና እንሻላ። በዓል መን እዩ ከፍጥሩ ዝግብኦም? ንኣብነት ዝሓመመ፣ ኩሉ ግዜ ሕማም ዳያቤቲክ ዝኾነ፣ ሓራስ ወይ ጥንስቲ፣ እዚታት ኣለዉ ዝፍቀዶም። እሳቶም ከዓ ከመይ ገይሮም ይፈትሕዎ ነቲ ክጾሙ ዘይኽእሉ ሰደቃ ገይሮም ከፋረ የውፅኡ። እዚ ዲተል ክንኣቱ ኢና እንሻላ ቀስ እንዳበልና። ብሓፈሽኡ ግን ዝኾነ ሰብ ሙስሊም ባልቕ ዓቅል ዝኾነ ጥዕና ዘለዎ ክፀውም ግዴታ እዩ ማለት እዩ፣ ፈርድ ዋጅብ እዩ። ኣታኩም ረመዳን ሻህሩ ሙባረክ ፈረደ ላሁ ዐዘ ወጀል ዐለይኩም ስያሙሁ፣ ክትፀምዎ ካብ ፀሓይ ክትወፅእ ጀሚራ ስጋብ ፀሓይ ትዓርብ ክትፀሙ ግዴታ ገይሩልኩም ኢሉ ረብል ዓለሚን። ትፈታሕ ፊህ ኣብዋብ ሰማእ፣ ኩሉ ኸይሪ ናይ ራሕማ ረብል ዓለሚን ዝፍታሐሉ ዝኽፈተሉ ናይ ሰማይ በረካ ማለት እዩ። ወቱቕለቅ ፊህ ኣብዋብ ልጀሒም፣ ናይ ጀሃነም ቦታታት ናይ ጀሃነም ኩሉ ብኸኣኒ ረብል ዓለሚን ይዓፅዎ ማለት እዩ። ኣብ ወርሒ ረመዳን ኩሉ ሸያጢን ይእሰሩ። እቲኦም ካሰተን እቲኦም ብጣዕሚ ዘሰሓሕቱ ሰብ ሸያጢን ኣልመረዳ፣ ምክንያቱ ትፈልጡ ኢኹም ሸያጢን ምሳና ይቕመጡ እዮም ኣብዚ ዓለም ኣለዎም ኣብ ኩሉ ቦታ ጅን ኣለዉ ሸያጢን ስለ ዘለዉ ኣብዚ ወርሒ እዚ ግን ይእሰሩ። በቃ እስር ቤት ናሃቶም ወርሒ ረመዳን ይኸውን ማለት እዩ መቕፃዕቲ። ምክንያቱ ነቲ ሙእሚን ሰላም ገይሩ ብጀካ እታ ነፍሱ ተዘይኮይና ሸይጣን ኣወስዊስኒ ክብል ኣይክእልን እዩ። ሸይጣን ተኣሲሩ እዩ ብረመዳን። ስለዚ እንድሕር እታ ነፍስያ ዘላትና ኩሉ ግዜ ንቃለሳ ግን ንዓኣ ከመይ ዓይነት ነፍስያ ከም ምዃና ክንፈልጥ ተደሊና ኣብ ረመዳን ኢና ንፈልጦ ማለት እዩ። ኣብ ረመዳን ሲ ኣኽቢርና ረመዳን ወርሒ ረመዳን ንጾሞ ዲና፣ ኩሉ ግዴታና ንገብሮ ዲና፣ ወላስ ወርሒ ረመዳን ገሊኡ ሰብ ንብልዕን ንስዕስዒትን ንደርፍን ዝመስሎ ኣሎ። ዝዘጋጀው ብሕጅኡ እንታይ ዓይነት ደርፊ ክነቕርብ ኢና ኣብ ረመዳን፣ እንታይ ብልዒ ክንገዝእ ኢና፣ እንታይ ገለ ኢሉ ዝዘጋጀው ኣሎ። ኩሉ ሰብ ይፈላለ እዩ ማለት እዩ። ካብ ሰብ ካብ ሰብ ይፈላለ እዩ። ቢዝነስ ዝጥቀመሉ ኣሎ፣ ምስ ረቢ ቢዝነስ ዝጥቀመሉ ኣሎ፣ ነዛ ዱንያ ዝጥቀመላ ድማ ኣሎ ማለት እዩ። ኣታኩም ሸህር ረመዳን شهر مبارك فرض الله عز وجل عليكم صيامه تفتح فيه أبواب السماء وتغلق فيه أبواب الجحيم وتغلق فيه مردة الشياطين። መረደት ሸያጢን እቶም ሓየልቲ ወይ ድማ እቶም ርጉማት ሸያጢን ይእሰሩ። መረደት ሸያጢን الله فيه ليلة لله فيه ليلة هي خير من ألف شهر من حرم خيرها فقد حرم። ኣብዛ ወርሒ እዚኣ ኸዓ ሓንቲ ትኽክለኛ መዓልቲ ክጥቀመላ ዝግብኦ ክንዲ 1000 መዓልቲ ወርሒ ትኸውን ለይለተል ቀድር ኣላ። እዚኣ እዚ ወርሒ እዚ ረብል ዓለሚን ዝፈትዎ እንድሕር ኮይኑ ረብል ዓለሚን ተሓጊዝዎ እዚ ወርሒ እዚ ክጥቀመሉ እዩ፣ ኸይር ኩሉ ኸይር ክወስድ እዩ ማለት እዩ። ረቢ ዝጸልአሉ ከዓኒ ካብዚ ወርሒ እዚ ክሕረም እዩ። ክሕረም ማለት ሲ ኩሉ ነገር ኸይር ይስእኖ ማለት እዩ። እንድሕር ንጠቕሚ ንቢዝነስ ተጠቒምዎ፣ እንድሕር ብሕማቕ ተጠቒምዎ፣ እንድሕር ናይ ብልዕ ወርሒ ገይርዎ፣ እንድሕር ናይ ስዕስዒትን ናይ ገለን ገይርዎ፣ መፃወቲ እንድሕር ገይርዎ፣ ጠብዓን ይሕረም። ይሕረም ማለት ሲ እቲ ኸይሪ፣ እቲ መቕፊራ፣ እቲ ረብል ዓለሚን ኩሉ ግዜ መዓልቲ መዓልቲ ረመዳን ክነፍጥር ከለና ክንደይ ኣሽሓት ሰባት ረብል ዓለሚን ምሒረኩም ኣለኹም ኢሉ። ዒጥቅ ሚን ናር ይበሃል። እስኻትኩም ኣብ ሓዊ ኣይትኣትዉን ተባሂሎም ዝብሰሩ ወይ ዝፀሓፈሎም ሰባት ኣለዉ ማለት እዩ። ረብል ዓለሚን ካብኣቶም ይግበረና፣ ወንዓኻትኩም ከማነይ ካብኣቶም ረቢ ይግበረኩም። ኣልሙእሚኒነ ጠብዓን፣ እቲ ዘይኣመነ ከዓ ረብል ዓለሚን ናብቲ ሂዳያ መንገዲ የምፃእዮ። ስለዚ እዚ ዝብል ማለት እዩ። እዚ ሓዲስ እዚ ከምዚ ይገልጽ፣ ሰሒሕ ሱነን ኣነሳኢ ይብል ማለት እዩ። በኣምሓርኛ እዚኣ ሓዲስ እውን ክንገልጻ፣ ረሱል ሰለላሁ ዐለይሂ ወሰለም ምን ብለዋል? አታኩም ረመዳን ሻህር ሙባረክ፣ እናንተ ሙእሚኖች፣ እናንተ ሙስሊሞች፣ ኸይረኛ የሆነ ወር እየመጣላችሁ ነው። ሻህሩ አታኩም ረመዳን፣ ረመዳን እንደ ትልቅ እንግዳ አድርገን መቀበል እንዳለብን ሁላችን እናውቃለን። ግን በዱንያ በተለያየ መንገድ በትክክል ላንዘጋጅ እንችላለን። ረመዳን ሻህር ሙባረክ፣ ሙባረክ በረካ ያለው ወር ለእናንተ የሚጠቅም መጥተዋል። ፈረደ ላሁ ዐዘ ወጀል ዐለይኩም ሲያሙ፣ እናንተ ልትጾሙት አላህ ስብሐነ ወተዓላ ግዴታ አድርገዋል። ግዴታ ለማን? ለአዋቂ፣ ሴት፣ ወንድ፣ ባለጤና የሚችል ከሆነ ማለት ነው። እነዚህ የማይችሉት፣ እርጉዝ፣ በሽተኛ ምናምን፣ እነዚህ የማይጾሙት ለነሱ በዲቴል። ስለዚህ አዋቂ ሆኖ የሚችል ሰው፣ ሙእሚን ሆኖ ግን ግዴታ እስልምና ጾሙ ግዴታ አድርጉለት። ምርጫ አይደለም፣ ምርጫ አይደለም። መጾም እንዳለበት ግዴታ አላህ ስብሐነ ወተዓላ ፈርድ፣ ፈርድ ማለት ግዴታ ነው። ለሁላችን ግዴታ አላህ ስብሐነ ወተዓላ አድርገዋል ማለት ነው። ስለዚህ ዐለይኩም ሲያሙ ቱፈተሕ ፊሃ አብዋብ ሰማ፣ የሰማይ አላህ ስብሐነ ወተዓላ ሰማዩን በሙሉ ለኸይርና ለበረካ ይከፈታል። ያዕኒ ኸይር የሚወርድበት ወር ማለት ነው። ሰማይ ይከፈት ስንል፣ ሰማይ ይከፈት ማለት ሳይሆን የውመል ቂያማ ነው የሚከፈተው ሰማይ፣ ሁሉም የሚወድቀው የሚወርደው፣ ሁሉም እንትን የሚሆን፣ ላኪን ቢማዕና የሚከፈተው ለኸይሩ ለስራው ጥሩ ስራ አላህ ስብሐነ ወተዓላ የሚቀበልበት፣ ለእኛም አላህ በራሕማ የሚያየን፣ መቕፊራ የሚፈልግ ሰው የሚጠይቅ አላህ ስብሐነ ወተዓላ ኑ ኔጋ፣ ዓፉ ልላችሁ፣ ልቀፍርላችሁ፣ ጠይቁኝ፣ ዘክሩኝ አላህ ስብሐነ ወተዓላ ብለዋል። እዝኩሩኒ አዝኩርኩም ወሽኩሩ ሊ ወላ ተክፍሩን። ዘክሩኝ፣ አስታውሱኝ፣ እኔ ለእናንተ መቕፊራ ላደርግላችሁ አስታውሱኝ ብለዋል። አትካዱ ደግሞ አመስግኑኝ አላህ ስብሐነ ወተዓላ ብለዋል። እኛ እኮ አላህ ብዙ አናመስግነው። አላህ ስብሐነ ወተዓላ ምን ብለዋል? ወቀሊለን ምን ዒባዲየ ሸኩር። ለእኔ የሚያመሰግኑ ሰዎች በዚህ ዓለም በምድር በጣም ጥቂት ናቸው፣ አነስተኛ ናቸው። ሁሉ ሰው የሚያማርር እንጂ አላህ ስብሐነ ወተዓላ የሚያመሰግን ብዙ አታገኝም። ኢላ መን ረሒመላህ። አላህ የሚያውቁት ሰዎች ግን ማታና ቀንና ሌሊት ሁሌ ነው የሚያመሰግኑ። አላሁመ ለከል ሐምድ ወሽኩር ሐምደን የሊቁ ቢጀላሊከ ወዐዚም ሱልጣኒክ። ለሁሉም ነገር መጥፎ ነገር ቢመጣ ያመሰግናሉ፣ ጥሩ ነገር ቢመጣ አልሐምዱሊላህ ብሎም ያመሰግናሉ። ስለዚህ ይህን ወር በጣም ትልቅ ጥቅም ያለው፣ በዛ ወር ደግሞ ሸያጢን፣ መረደት ሸያጢን የሚታሰሩበት፣ እስር ቤት የሚገቡበት ማለት ነው። ምክንያቱ ሰው ምክንያት እንዳይኖረው ሸይጣን ወሰወሰኝ፣ እንደዚህ ያደረገኝ። አሁን ሲጠየቅ በረመዳን ላይ 11 ወር በልተን በልተን ማንጠግብ እንበላለን፣ እንተኛለን፣ ሁሉም ነገር እናረጋለን። ሱብሓነላህ። አንድ ወር ስትመጣ ለሲያሙ ደግሞ በእርግጥ ሁሉ አይደለም፣ ሰኞና ማክሰኞ እንትን ሐሙስ የሚጾም፣ መጨረሻ ሻህሩል ቢድ የሚጾም አለ። መዓት ማሻአላህ አላህ የሰጠው ሰው ተለያየ ሲያም ናፊላ አለን። ወር ረመዳን ሲመጣ ግን ብዙ ሰው ምክንያት ያበዛል። እንደዚህ ባደረግኩ፣ እንደዚህ ስለሆንኩ፣ እንደዚህ ለአንድ ወር፣ ለአንድ ወር ሱብሓነላህ፣ 11 ወር እንደፈለግን እንዲበላ አላህ ሰጦን እያለ ማለት ነው። ደግሞ እንዲያውም እቺ አንድ ወር ራሱ ከፀሐይ ሲወጣ እስከ ፀሐይ የምትገባ ቦታዋ ነው እንጂ ሙሉ ምሽት መብላት ይችላል ማለት ነው። ስለዚህ ግን ለእኛም ለጤናም በጣም ጥቅም እንዳለው እንዲሁም የጤና አዋቂዎች ዑለማዎች ተናግረዋል። ሲያም እንዴት ጥቅም እንዳለው ማለት ነው። አሁን እኮ 15 ሰዓት ጽሙ ለእናንተ ለጤና ተብሎ እኮ በሙሉ። ሰው እኮ ይጠቀማል። ሙስሊም ይሁን ካፍር ይሁን ሙእሚን ያልሆነ ሁሉም ይጠቀምበታል። ስለዚህ እኛ ደግሞ እንደ ግዴታ ሆኖ ዒባዳ ነው ለኛ። ሚዛን ልናወርድ ሳይሆን ወይ ለጤና ብቻ ሳይሆን ዒባዳ ነው፣ ፈርድ ነው ማለት ነው፣ ዋጅብ ነው። ስለዚህ እነዚህ ሸያጢን ይታሰራሉ። በቺ ወር ደግሞ አንድ ቀን አለች፣ ፊሃ ለይለቱል ቀድር ኸይሩ ሚን 1000 ሸህር። 1000 ሸህር ማለት ደግሞ 1000 ወር ማለት እኮ 82 ወይ 83 ዓመት ማለት ነው። በአንድ ሌሊት ዒባዳ የምናደርገው የ80 ዓመት፣ የ82፣ 83 ዓመት አጅር እናገኛለን። እቺ ደግሞ ሌለቱል ቀድር ደግሞ በ10 ቀኖች መጨረሻ ነው የምትገኘው። የቱ ቀን እንደሆነ አይታወቅም። ሁሉ ሰው ያለ ድካም መስራት አለበት። ምክንያቱ ምልክት የለ፣ 27፣ 29 ይላሉ። 25 ሊሆን ይችላል፣ 21 ሊሆን ይችላል። ለሁሉ ሰው በዚህ በሌለቱል ቀድር ራሱ የራሱ ሳብጀክት አድርገን ኢንሻአላህ እንናገራለን። ስለዚህ فهنيئا لمن أراد رمضان وبشر لمن بلغه الله رمضان. قال ابن رجب: كيف لا يبشر المؤمن بفتح أبواب الجنان؟ كيف لا يبشر المذنب بغلق أبواب النيران؟ كيف لا يبشر العاقل بوقت يغل فيه الشيطان؟ من أين يشبه هذا الزمان زمان؟ ምን ብሎ እብን ረጀብ ማለት ነው? እንዴት ብሎ ረመዳን ሲመጣ እኮ ከማንም ደስታ በላይ ስለሆነ፣ እንዲሁም እንኳን አደረሳችሁ፣ ተቀበለላሁ ሚና ወሚንኩም ብሎ በጣም ደስታው መግለጽ አለበት። ለምን? ይህን ወር በጣም ትልቅ ትልቅ እድል ነው ለኛ ማለት ነው። በዚህ ወር እኛ ኃጢአታችን የተሰበሰበ መዓት ኃጢአት ያለን ማለት ነው፣ ልንቀንሰው እድል የተገኘ ማለት ነው። አላህ ስብሐነ ወተዓላ ደግሞ በዚህ ወር ከጀሃነም እናንተ ነፃ ነው ብለው ከተጻፍን እኮ የውመል ቂያማ በጣም ይጠቅመናል ማለት ነው። ደግሞ ብዙ ኃጢአት እንቀንሳለን። ስለዚህ እንዴት ብሎ ይህን ወር እኮ ከጀነት የሚከፈትበት፣ ጀሃነም የሚዘጋበት፣ እንደገና ደግሞ ሸያጢን የሚታሰሩበት ቀን ወር ስለሆነ እንዴት ብለን አንደሰትም? ከማንም በላይ የሚያስደስተን ረመዳን ሲመጣ ነው። መዓል አሰፍ ግን በአሁኑ ረመዳን፣ በአሁኑ ዘመን ያለነው ግን ብዙ ሰው እንዲሁም ሴቶች የሚገርማችሁ ረመዳን መጥቶ ተብሎ በቃ ሁላ ትሸፈናለች፣ ሒጃብ ታደርጋለች፣ መስጊድ ትሄዳለች። እንዴ ረመዳን ብቻ ነው አላህ ስብሐነ ወተዓላ የሚወርደው ወይ ደግሞ የሚኖረው ማለት ነው? በኋላ ዒድ ሲሆን በቃ ሙሽራ ሁና ትመጣለች። ሜክአፑ የማይቀር፣ ጸጉሯ ከፍታ፣ ምን አርጋ፣ ረመዳን እንዳልጾመች። ሱብሓነላህ፣ ሒጃቡ እኮ ፈርድ ነው፣ ዋጅብ ነው፣ እንደ ረመዳን ማለት ነው። እንዲሁም አዳብ አልሒጃብም አለም፣ በዛም መነጋገር አለብን። አላህ ይቀበለን፣ ሁላችንም የምናደርገው አላህ ይቀበለን። ስለዚህ ረመዳን ብቻ የሚሰግዱ ሰዎች አሉ። ረመዳን ብቻ ሒጃብ የሚያደርጉ ሴቶች አሉ። ረመዳን ብቻ ጥሩ የሚናገሩ አሉ። እስልምና ረመዳን ወር የተሰጠን የተሰበሰበ ዘንብ ኃጢአት ለመቀነስ እንጂ ረመዳን ብቻ ዒባዳ እናድርግና በኋላ ረመዳን ከወጣ ደግሞ አላህ ስብሐነ ወተዓላ እንዳልፈጠረው ረስቶ ወደ ሌላ እንትኑ ሊገባ፣ ይሄ ትክክል አይደለም። ከአሁኑ ጀምረን ማሰብ አለብን። ረመዳን እንዲሁም አንድ ሴት ሒጃብ የማታረግ ከሆነ ምክንያት ረመዳን ሆኖ ኢንሻአላህ እኔ ረመዳን ሒጃብ አድርጌ በዛ ቀጥላለሁ ብላ ንያ ማድረግ አለባት እንጂ ረመዳን እንደ መልክ እንደማይሰጥ ሆኖም እንደዚህ ቁሽሽ ብላ ምናምን መስላ ትቆያለች። በኋላ ረመዳን ከወጣ በኋላ ሌላ ሰው ሆኖ ትቀርባለች። ይሄ አላህ ሙስተዓን። ብዙ ሰው እንደሱ ነው የሚያደርገው። እና ስፔሻሊ እኔ በፊት ኢትዮጵያ ስመጣ እንደሱ አይ ነበርና አሁን በኢትዮጵያ ብቻ አይደለም በዓለሙ እንደሱ ሆነዋል። እና ጥንቃቄ ያስፈልገናል ማለት እፈልጋለሁ። እንታይ ክብለኩም ደልየ መስለኩም፣ ብዙሕ ሰብ ረመዳን ጥራይ ዒባዳ ዝግበር እዩ ዝመስሎም። ኣብ ረመዳን ጥራይ ይሰግዱ፣ ኣብ ረመዳን ጥራይ ይቆርኡ፣ ኣብ ረመዳን ጥራይ ሒጃብ ይገብራ። እንዲሁም ሒጃብ ረመዳን ገይረን ሜክኣፕ ገዲፈንኦ፣ ገለ ገዲፈንኦ ይጸንሓ እሞ፣ ኣብ ዒድ ክኸውን ከሎ መዓልቲ መራዕቲ መሲለን ይወጻ። ወከይኑ ኸላስ፣ ያኒ ረቢ ኣብ ረመዳን ጥራይ እዩ ኣምልኾት ንገብረሉ ወይ ክንግዝኦ ዝግባኣና፣ ድሕሪኡ ግን ኸላስ መዓ ሰላማ ዓይነት። ስለዚ እዚ ትኽክል ኣይኮነን። እና ረመዳን ንሕጎሰሉ፣ እንኳዕ መጸልና ብዙሕ ንገብረሉ ማለት እዩ፣ ዝግባኣና ማለት እዩ። قل بفضل الله وبرحمته فبذلك فليفرحوا هو خير مما يجمعون ኢልና። ቁርኣን እንታይ ኢሉና? በዚ ዝመጽእ ዘሎ፣ በዚ ዒባዳ እዚ ክንሕጎስ ይግባኣና፣ ካብ ኩሉ ዝበለጸ ማለት እዩ። ካብዚ ንዱንያ ለይትን ቀትርን ንጓዮ ዘለና ዝመጽእ ዘሎ ዕድል፣ ምኽንያቱ ኣላሁ ኣዕለም፣ ንሕና ረመዳን ኣርኪብና ክንጸውም ዲና፣ ቅድሚ ረመዳን ክንመውት ዲና፣ ኣብ ረመዳን ውሽጢ ክንመውት ንፈልጦ የለን። ኣብ ረመዳን ከዓ ብዙሕ ነገር እቲ ናይ ዓመት ዝመጽእ ኩሉ ግዜ ፕሮግራም ረብል ዓለሚን ኣብ ለይለቱል ቀድር ናይ ወዲ ሰብ ርዝቁ ድዩ፣ ብዙሕ ነገር ዝጸሓፈሉ ወርሒ እዩ ዝኸውን ማለት እዩ። ይሰርሕ ኣሎ ዶ ኒአ? ኣለኹም ዶ ኒአ? ዋላስ እቲ ኔት የለን እዩ? ስማዕ ኣሎ? እስኪ ኣለና እስኪ በሉኒ። ባረከላ ፊኩም። ኣለና እስኪ በሉኒ። ኣላችሁ? ብስሚላህ። ስማዕ ኣሎ? እስኪ ሓደ ሓደ በሉኒ። ኦኬ። እዋ፣ ጸኒሕና ኢና ብ40 ደቂቃ ጌርና። ኦኬ፣ ምስቲ ምቁራጽ ማለት እዩ። ደሓን እዩ። ይስማዕ ኣሎ? ይስማዕ ኣሎ? ጠይብ። قال ابن رجب: بلوغ شهر رمضان وصيامه نعمة عظيمة. نعم، بارك الله فيكم. ኢሉ እብን ረጀብ እንታይ ኢሉ? بلوغ شهر رمضان وصيامه نعمة عظيمة على من أقدره الله عليه، ويدل عليه حديث الثلاثة الذين استشهدوا اثنان منهم ثم مات الثالث على فراشه بعدهما، فرؤي في النوم سابقا لهما، فقال رسول الله صلى الله عليه وسلم: أليس صلى بعدهما كذا وكذا صلاة وأدرك رمضان فصامه؟ فوالذي نفسي بيده إن بينهما لأبعد مما بين السماء والأرض، لأبعد مما بين السماء والأرض. صحيح سنن ابن ماجه. እንታይ እዩ ዘርእየና መስለኩም? ባረከላ ፊኩም። ረመዳን ምጻም ማለት እቶም ዓሚ፣ ቅድሚ ዓሚ፣ ቅድሚኡ ዝሞቱ ሰባት፣ ንሕና ረብል ዓለሚን ዕድል ሂቡና ጸኒሕና እዚ ረመዳን እዚ ረቢ ጸወምቲ ይግበረና፣ ንፈልጦ የብልናን። ጠብዓን፣ ወርሒ፣ ክልተ ወርሒ ወላ ዳርጋ 21 መዓልቲ ተሪፍዎ ኣሎ። ያዕኒ ተኸየሉ፣ እዚ ሓዲስ እዚ እንታይ እዩ ዝገልጽ ዘሎ? ሰለስተ ሰባት ሞይቶም፣ ሕጂ እቲ ሓደ ተሪፉ፣ እቲኦም ክልተ ግን ኣብ ሸሃዳ እዮም ሞይቶም፣ ኣብ ጅሃድ እዮም ሞይቶም ማለት እዩ። ሕጂ እቲ ብድሕሪኦም ዝሞተ፣ ኣብ ዓራቱ ዝሞተ ማለት እዩ፣ ኣብ ሕልሚ ተራእዩ። ኣብ ሕልሚ ምስ ተራእየ፣ ካብቶም ኣብ ሸሃዳ ዝሞቱስ ካብኦም ንላዕሊ ደረጃ ቦታ ኣትዩ ብጀና ሪኦሞ ማለት እዩ። ሕጂ ገሪምዎም፣ ረሱል ሰለላሁ ዐለይሂ ወሰለም ሓቲቶሞ። ኢልዎም፣ ሙሽ ንሳቶም ምስ ሞቱ ብድሕሪኦም ሰጊዱ፣ ቀሪኡ፣ ጸይሙ፣ ቀሊል ይመስለና። ወላሂ ልዓዚም ቀሊል ይመስለና። እቲ ሓንቲ ሓንቲ መዓልቲ ንረኽባ ንሕና ዕድል ቅድሚ እቶም ዝሞቱ ማለት እዩ። ተሞይትካ እኮ ኩሉ ነገር ጠጠው እዩ ዝብል። ብጀካ ሰለስተ ነገራት፣ ቆልዓ ሳልሕ ተልዩካ ዱዓ ዝገብረልካ፣ ወይ ድማ ሰደቃ ጃርያ እንተገዲፍካ፣ መስጊድ ድዩ፣ ቁርኣን ድዩ፣ ዒልሚ ድዩ ተገዲፍካ፣ ወይ ወለዱን ሳልሕ የድዑ ለክ፣ ወይ ድማ ዒልሚ ዝገደፍካዮ ይንተፋዑ ብሂ፣ ወይ ሰደቃ ጃርያ ማይ ከፊትካ ወይ መስጊድ ሰሪሕካ ወይ ተዘይኮይኑ ኩሉ ነገር ጠጠው እዩ ዝብል። ኣብ ዘመን ከኣ ንሪኦ ኣለና። ወለድ ሳልሕ ዱዓ ዝገብረልካሲ ኣላሁ ልሙስተዓን። ንሪኦ ኣለና ኣብዚ ሰዓት እዚ፣ ያዕኒ ዓላማት የውመል ቅያማ ኮይኑ፣ ክንደይ ክንደይ ቆልዑት እዮም ንወለዶም ይሃርምዎም፣ ይሳቕይዎም፣ ይድርብይዎም፣ ካብ ገዛ ኣውፂኦም የውፅእዎም፣ ይድርብይዎም። መቸም ሜድያ ዘምፅኦ፣ ሶሻል ሜድያ ዘምፅኦ ረኣይዎ፣ ክንደይ ጉድ ኢኻ ትሰምዕ፣ ክንደይ ወለዲ ከንፀርፅሩ፣ ደቆም ዝሃርምዎም፣ ዘፈራርሕዎም፣ ካብ ገዛ ዝድርብይዎም። እዚኦም ሲ ከመይ ገይሮም ዱዓ ይገብሩልካ? እዚኦም ከምዚኦም ዓይነት ቆልዑት። ኣልሓምዱሊላህ ኣለዉ ከዓ ክንደይ ሳሊሒን ጠብዓን። ግን ንሕና መን እዩ ደቅና እንታይ እዮም ንዓና ጽባሕ ንግሆ ረቢ ይርሓመሉ ኢሎም ዱዓ ይገብሩልና ይንገብሩና ኣይንፈልጥን ኢና። ስለዚ ኩሉ ሰብ ነታ ነብሱ ባዕሉ ክገብረላ ክሰርሓላ ኣለዎ። እንታይ ኣነ ገዲፈ ክኸይድ? እንታይ እዩ ኣነ ንዓይሲ ረብል ዓለሚን እንታይ እዩ ክገብረኒ ኢልና ኩላና ክንሓስብ ይግባኣና ካባ ጀሚሩ ማለት እዩ። ወሊዛሊክ፣ እቲ ዕድል ዘለና ንጠቐመሉ። ሕጂ ትሪእዎ ኣለኹም ብዙሕ ነገር እዩ ዓላማት የውመል ቅያማ ዝረኣይ ዘሎ። ዓላማት የውመል ቅያማ ልኩብራ፣ ዓበይቲ ዓላማት የውመል ቅያማ ክመጽእ ከሎ ከዓኒ ግዜ የለን ሽዑ። እቲ ናይ ናእሽቶ እዩ ነዊሕ ግዜ ዝጸንሕ እምበር፣ ሓደ ካብቲ ምልክት እኮ ረሱል ሰለላሁ ዐለይሂ ወሰለም ኢሉና እዩ። ኣነን የውመል ቅያማኒ ቡዒትና ከሃተይን፣ የውመል ቅያማን ኣነሲ ጥቓን ጥቓን ኢና መጺና ኢሉ። ስለዚ ረሱል ሰለላሁ ዐለይሂ ወሰለም መጨረሻ ነቢ ምውራዱ ቅያማ ቀረባ ምዃኑ ዘመላኽተና እዩ። ክንደይ ገይሩ ረሱል ሰለላሁ ዐለይሂ ወሰለም? 1442 ድዩ ኮይኑ ዘሎ ሕጂ? 1400 ዓመት ማለት እዩ። ስለዚ ክንደይ ዓመት ተሪፉ? ኣላሁ ኣዕለም፣ ረቢ ዝፈልጥ። ናይ የውመል ቅያማ መዓልቲ ዝፈልጦ ሰብ የለን፣ ግን ዓላማታት ኣሎ፣ ምልክታት ኣሎ። እሱ ከዓ እቲ ኩብራ ዝበሃል፣ እቲ ዓበይቲ ኩብራ፣ እቲ ዓላማታት እንድሕር መፂኡ፣ ሽዑኡ ከምዚ ዑንቂ ተበጢሱ ዝናጣጠብ ከምኡ ይኸውን። እታ ሓንቲ ድሕሪኣ እታ ሓንቲ፣ ድሕሪኣ እታ ሓንቲ፣ ድሕሪኣ እታ ሓንቲ፣ ቀልጢፉ እዩ ዝኸይድ። ዓላማት የውመል ቅያማ ጋና ኢልና ብዙሕ ኣይነብል። ቀዳማይ ነገር ሓደ ሰብ ተሞይቱ ናይ ባዕሉ ዮመል ቅያማ ጀሚሩ ማለት እዩ። ዮመል ቅያማ ናይ ባዕሉ ጀሚሩ ማለት እዩ። ግን ኣብቲ ዓብዪ ዮመል ቅያማ ክንበፅሕ እንድሕር ኮይንና እና ነዊሕ ንፅበ ተኮይንና፣ ንሕና ኩሉ ግዜ ሰውፋ ክገብር እየ፣ ክነብር እየ ኢና ንብል፣ ካባይ ጀሚሩ ማለት እዩ። ኣለኹ ኢና ንብል ኩላህና። ላኪን ኣይንፈልጥን መዓስ እያ እታ ናህና ኣጀል ማለት እዩ። ወሊዛሊክ፣ ያዕኒ፣ ከምቲ ኣተር ድዩ ወላ እንታይ ሽሙ ዝበሃል፣ እዕምል ልዱንያካ፣ ንዱንያኻ ከም ንዘለኣለም ትነብር ስራሕ ጸገም የብሉን። ላኪን እዕምል ለኣኺረተከ ከኣነከ ተሙቱ ቀዳ፣ ንኣኼራ ከኣኒ ጽባሕ ከም ትመውት ጌርካ ስራሕ እዩ ዝብለና። ስለዚ ንሕና ኣብ ሰዓት እዚ ኩላትና ግዜና ኣብቲ ረቢ ዘይፈትዎ ኢና ነጥፍኦ መብዛሕትና። ስለዚ ረመዳን መጺኡ ንዓና ሕጂ ስቶፕ ዝብለና መጺኡና ማለት እዩ። ጠጠው በሉ፣ ረመዳን መጺኡ፣ ጠጠው በሉ፣ ሕሰቡ፣ ወስኑ፣ እንታይ ኢኹም ትደልዩ? ንሪኣ ኣለና ኩላህና ዱንያ ከመይ ትኸውን ኣላ። ስለዚ እዚ ዕድል እዚ እንዳመጸና ሕጂ ኣብ ዘይረብሕ ነገርን ኣብ ዘይጠቅም ነገርን ኣብ ሃለውለውን ኣብ ብዙሕን ክንሕልፎ ኣይንደልን ኢና። ለኣኑ ረብል ዓለሚን ዓፉ ይበለና። ኣብቲ ብዙሕ ኣቲና ብዙሕ ንዛረበሉን ንቃለሰሉን ንሊላህ ኢልና ንያ እንድሕር ጌርናሉ፣ ጠብዓን ኩሉ ግዜ፣ ረሱል ሰለላሁ ዐለይሂ ወሰለም እንታይ ኢሉና? ኢነማ ልኣዕማሉ ብንያት ወኢነማ ልኩል እምሪእን ማ ነዋ። ፈመን ካነት ህጅረተሁ ኢለላሂ ወረሱሊሂ ፈህጅረተሁ ኢለላሂ ወረሱሊሂ፣ ወመን ካነት ህጅረተሁ ሊዱንያ ዩሲቡሃ ኣው እምረኣቱን የንኪሑሃ ፈህጅረተሁ ኢላ ማ ሃጀረ ኢለይህ። ስለዚ እቲ ንገብሮ ኩሉ፣ ኩሉ ንገብሮ ኣብዚ ኣዱንያ ንኣኼራና ኢልና ክንሓስብ ኣለና። ቃልስና ንቃለሶ ንኣኼራና ኢልና ኢና ንሓስብ። መሰል ኢልና ክንቃለስ ከለና ነዞም በደልቲ፣ ነዞም ጨቆንቲ፣ ነዞም እስላም ጸላእቲ፣ ነቶም ሙስሊሚን ጸላእቲ፣ እዚ ግዴታና እዩ። ዒባዳ እዩ ክነግረኩም። ዒባዳ እዩ። ንሊላህ ኢልና ኢና ንገብሮ። ንማንም ሰብ ኢልና ኣይኮናን። ምኽንያቱ ዝመጽእ ዘሎ ጀነሬሽን ኣስላማይ ከምቲ ወለድና ተሳቀይዎ፣ ከምቲ ንሕና ንሳቀዮ ዘለና ንኸይሳቀዩ ክንሰርሐሎም ኣለና። ሙስሊም ኮይኑ ሙእሚን ከኣኒ ትሕቲ ኣትዋ ኣሎ። ኦኬ፣ ተመሊሱ። እወ። ሙእሚን ኮይኑ፣ ሙስሊም ኮይኑ ኣብ ጭቆና ዘለኣለም ክነብር ክሓፍር እዩ ዝግብኦ። ክሓፍር እዩ ዝግብኦ። ለኣኑ ኣላህ ስብሓን ወተዓላ እንታይ ኢሉ? ኣልዒዘቱ ሊላሂ ወሊረሱሊሂ ወሊልሙእሚኒን። ላ ተሂኑ ወላ ተሕዘኑ ወኣንቱም ልኣዕላውና ኢን ኩንቱም ሙእሚኒን ኢሉና። በቲ ኣላሁ ኣክበር፣ ኣላሁ ኣክበር፣ ሰደቀ ልሓቅ። ስለዚ ንሕና ከም ሙእሚኒን፣ ባራዩ ኮይንና ጭቆና ኣክሰፕት ጌርና ክንከይድ የብልና። እዚ ናይ ግድን ዒባዳ እዩ፣ ዒባዳ እዩ፣ ቃልሲ እዩ፣ ጀሃድ እዩ። ተጃሃዱ፣ ተጃሃዱ ብቃልኩም፣ ብገንዘብኩም፣ ብሓቂ ምዝራብኩም። ሙናፊቅ ኒፋቅ ኮንካ ምንባር ጽቡቅ ኣይኮነን። እዚ ንኩሉ እስላማይ እዩ። ስፔሻሊ ከኣ ንገሌኹም ኣስላምና ድማ ብጣዕሚ ትሕዝኑ። ነቲ ጭቆናኹም ተጣቕዑን ነቲ ጭቆናኹም ተንጨብጭቡን ትቕበልዎን። እንዲዮም ኣሜን፣ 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 ማሻኣላ፣ ኣሜን ኢልኩም ትቕበልዎ ኣለኹም ሰባት ክኸውን የብሉን። ንስኻ ሙእሚን ኢኻ፣ እስላማይ ኢኻ። ረብል ዓለሚን፣ ኩንቱም ኸይረ ኡመትን ኡኽሪጀት ሊናስ ኢሉና፣ ተእምሩነ ቢልማዕሩፍ ወተንሀውነ ዓን ሙንከር ወትእሚኑነ ቢላህ። ንሕና ትሕቲ ማንም ዝረብሕን ዘይረብሕን ክንከውን ኣይግብኣናን እዩ። ስለዚ ናይ ግድን እዩ ነዚ ጉዳይ እዚ ክንቃለሰሉ ናይ ግድን እዩ። እዚ ኣብ ዒባዳ ዝኣቱ እዩ። እዚ ንሕና ኣይንጻወትን ኢና ዘለና። ወጺና መሰል ናይ ሙስሊም ይከበር ክንብል ከለና ነዞም ሕርር ዘብሎም ዘለዉ በደልቲ፣ ዓመጽቲ፣ ፍትሓውያን ዘይኮኑ ሰባት፣ ፍትሒ ንባዕሎም ካልኦም እንዳሓተቱ ንኻልእ ሰብ ከኣ ፍትሒ ዘይህቡ፣ ነዚኣቶም ትቃለሶም ፈረቓን። ትቃለሶምን ፈረቓን፣ ከመይ ዘይትቃለሶም? ውዴ መብራት እንትን አድርግልኝ። ስለዚ ንሕና ነዚ ጉዳይ እዚ ንሰርሖ ዘለና፣ ወፂና ንዛረበሉ ዘለና ጸወታ ኣይኮነን። ምኽንያቱ ሓደ ሙእሚን፣ ሓደ ሙስሊም፣ ብትኽክለኛ መንገዲ ንረቡ ክግዛእ ኣለዎ። ወፅዓን ዙልምን ከኣኒ ኖ ኣይቅበልን እዩ፣ ክቕበል የብሉን ፈጺሙ። ከም ኣስላማይ ትሕቲ ሰብ ተረጊጹ ክነብር ኣይግባእን እዩ። ያኣኺ ንሓቂ ዘረባ፣ ንሓቂ ዘረባ ዝፈርሕ ኣስላማይ፣ ያኣኺ የውመል ቅያማ እኮ ሓዲስ ረሱል ሰለላሁ ዐለይሂ ወሰለም፣ ያዕኒ ካብቶም ንሓቂ ንህይወቶም ሪስክ ወሲዶም ሓቂ ዝዛረቡ እኮ የውመል ቅያማ ጸሓይ ኣብ ርእስና ኣብ ግንባርና ክንከውን ከለና እኮ ረብል ዓለሚን ጽላል ዝገብረሎም እዮም። ከሊመቱ ሓቅን ዕንደ ሱልጣንን ጃኢር ይበሃል። ሓቂ ዘረባ ኣብ ሓደ በዳላይ ዓማጻይ መንግስቲ፣ ዓማጻይ ሰብ፣ ዓማጻይ ሕብረተሰብ ተመሳሲልኩም ተደቂስኩም ትነብሩ፣ ንውሉድ ወለዶኹም ተመሓላልፉ። እዚ ሕምቀት እስልምና ኣይድግፎን እዩ። ኣስላማይ ጠንካራ እዩ። ኣስላማይ ብሩህ እዩ ተሓሳስብኡ፣ ፍትሓዊ እዩ። ናቱ መሰል ኣይዋ፣ ተመሊሱ። ኦኬ፣ ተማም። ወፅየ መሲልኩም? ኦኬ፣ ኣለኹ። ብዝኾነ፣ እንዳኣተና እንሻኣላ ክንዘራረበሉ ኢና። ስለዚ ረመዳን ብጣዕሚ ኣገዳሲ ወርሒ እዩ። ኣላህ ስብሓን ወተዓላ እንታይ ኢሉና ኣብ ቁርኣን? شهر رمضان الذي أنزل فيه القرآن هدى للناس وبينات من الهدى والفرقان። ስለዚ يمدح ኣላህ ስብሓን ወተዓላ ንወርሒ ረመዳን እንዳመጎሰ እዩ ማለት እዩ። ወርሒ ረመዳን፣ شهر رمضان الذي أنزل فيه القرآن፣ ወርሒ ረመዳን ከዓ ቁርኣን ዝወረደሉ ወርሒ እዩ ማለት እዩ። ካብ ለውሕል ማሕፉዝ ብምሉእ ዝወረደ፣ ናብ ሰማእ ዱንያ ዝወረደ ሽዑ ማለት እዩ። ድሕሪኡ ናብ ረሱል ሰለላሁ ዐለይሂ ወሰለም ከዓኒ 23 ዓመት በብቁሩብ ወሪዱ ማለት እዩ። ስለዚ ናይ ቁርኣን ወርሒ እዩ። ኣብዚ ወርሒ እዚ ቁርኣን ንቐርኣሉ ብዙሕ፣ ንመሃረሉ፣ ብዛዕባ ቁርኣን ንሰምዓሉ፣ ኩሉ ጠጠው ኣቢልና ማለት እዩ። ስለዚ شهر الصيام بين سائر الشهور፣ እቲ ዝበለፀ ወርሒ ረብል ዓለሚን ሻህረ ረመዳን ገይርዎ ረብል ዓለሚን። ከም ረብል ዓለሚን ቦታ ይመርፅ፣ ዝበለፀ ይገብሮ፣ ካብ መካ፣ መዲና ወልቁድስ፣ ሰብ ይመርፅ፣ ኣንቢያታት፣ ረሱል ዐለይሂ ሰለም ካብ ኩሎም ኣንቢያታት መሪፅዎ፣ ካብዚ ኩሉ ወርሒ ከዓኒ ወርሒ ረመዳን መሪፅዎ፣ ኣብሊፅዎ ማለት እዩ። ጅምዓት መዓልቲ ካብ ኩሉ መዓልትታት ኣብሊፅዎ፣ ወሃከዛ ብዙሕ ነገር ኣሎ ማለት እዩ። እንደገና ቁርኣን፣ ወርሒ ረመዳን ከዓ ንቁርኣን ንክወርድ ስፔሻሊ ረብል ዓለሚን መሪፅዎ ማለት እዩ። قال صلى الله عليه وسلم: من صام رمضان إيمانا واحتسابا غفر له ما تقدم من ذنبه. متفق عليه. فرمضان محرقة للذنوب ومطهرة من الآثام. قال صلى الله عليه وسلم: الصلوات الخمس والجمعة إلى الجمعة ورمضان إلى رمضان مكفرات بينهن إذا اجتنب الكبائر. ረብል ዓለሚን ዕድል ዝሃበና ኣብ መንጎ ኣብ መዓልቲ ሓሙሽተ ሰላት ክንሰግድ ከለና እቲ መዓልታዊ ንገብሮ ዘንቢ ንኸቐፈረልና ሓደ፣ እንደገና ወርሒ ረመዳን ገይሩልና ማለት እዩ። ቅድሚኡ ከዓ ጅምዓት፣ ስጋብ ጅምዓት ከዓ ሱረቱል ካህፍ ንቐርእ፣ ኑር ክትኮነልና። እንደገና ጅምዓ ከይዶም ሰላቱል ጅምዓ ይሰግዱ፣ ደቂ ተባዕትዮ ፈርዲ ማለት እዩ። ደቂ ኣንስትዮ ንኸይድ ንኽእል ኢና፣ ግን ግዴታ ኣይኮነን። ደቂ ተባዕትዮ ድኳን ዓፅዮም፣ ሹቕ ገዲፎም፣ ኩሉ ነገር ኣብታ ናይ ሶላት ግዜ ማለት እዩ። إذا نودي إلى الصلاة من صلاة الجمعة ክትሰግዱ ኣለኩም፣ ክትከዱ ኣለኩም ተባሂሎም ኩሉ ናይ ዱንያ ቢዝነስ ገዲፎም ሰጊዶም ኹጥባ ሰሚዖም ዝምለስሉ ማለት እዮም። ድሕሪኡ ግን ቢዝነሶም ክቕፅሉ ይኽእሉ እዮም። እንደገና ከዓኒ ወርሒ ረመዳን፣ ካብ ረመዳን ከዓ ኢሉ ረብል ዓለሚን እዚአን ሙከፊራት ይበሃላ። ሙከፊራት ማለት እንታይ ማለት እዩ? ነቲ ዝገበርናዮ ዘንቢ መቃፀሊ ማለት እዩ። ንኣብነት ኩሉ እቲ ዝገበርናዮ ዘንቢስ ረብል ዓለሚን የቃፅሎ፣ ፅሩይ ፅፉፍ ትኸውን፣ إلا الكبائر። ከባኢር ከዓ ያኒ እቲ ዓበይቲ ዘንብታት ማለት እዩ። ከም ዚና ንኣብነት፣ ዝሙት፣ መስተ ምስታይ፣ ዓበይቲ፣ ሰብ ምቕታል፣ እዚ ዓበይትታት እዩ። ብዛዕባ ናይ ካልእ ሰብ ዕርዲ ምዝራብ ረእይዎም ወፂኦም ሕጂ ብቲክቶክ ሲ ኣስላም ኣሕዋትና እንታይ ክብሉ ይውዕሉ ኣለዉ ብዛዕባና ንሰምዖም ኣለና። እዚ ቀሊል ነገር መሲልዎም ክንተሓሳሰብ ኢና የውመል ቅያማ። እዚ ከዓ ካብቲ ዓበይቲ ከባኢር እዩ። እዚ እንድሕር ከባኢር ኮይኑ እዚ ምስቲ ሰብ ኢኻ የውመል ቅያማ ትተሓሳሰብ ማለት እዩ። ብሕልፊ ናይ ሰብ ተኮይኑ ማለት እዩ። ምስቲ ሰብ ዓፎ ዓፎ ከይተባሃልካ የውመል ቅያማ ጠጠው ኢልካ ሒሳብ ኣሎ። ረቢ እንድሕር ዘንቢ ዝገበርካዮ ንረቢ ዝምልከት ጥራይ ኮይኑ ግን ረቢ ክድምሰልካ ይኽእል እዩ ዘንብኻ ማለት እዩ። እንታይ ኢሉ? إن الله لا يغفر أن يشرك به ويغفر ما دون ذلك لمن يشاء። ረብል ዓለሚን ሽርክ ኣይቅበልን እዩ፣ ላኪን ዝኾነ ዘንቢ ንዝደለዮ ሰብ ረብል ዓለሚን ክቕፍረሉ ይኽእል እዩ፣ ኢላ ናይ ሰብ ምስ ሰብ ምትሕሳብ ተኮይኑ ማለት እዩ። ስለዚ ከባኢር እንድሕር ኮይኑ እዚኣ ማሕረቃ እያ። እዚኣ ዕድል መፅያትና ዘላ ዘንብና ተቃፀለልና ስለ ዝኾነት ንጠቐመላ ረመዳን ክብለኩም ይደሊ። እንሻኣላህ መቐፀልታ ኣለዎ፣ ክንቕፅለሉ ኢና። ሕጂ ግን ንእሽተይ ብኣምሓርኛ ክውዳእ እሞ መቕሪብ ስለ ዝኣኸለ ክንሰግድ ኢና ንሕና ማለት እዩ። የተወደዳችሁ ወንድሞቼ እህቶቼ፣ መላ ዓለም የምትገኙ፣ በእርግጥ በአማርኛ ብዙ የረመዳን ጥቅም የሚናገሩ ዑለማዎች አሉ፣ ዳዕዋ የሚያደርጉ ብዙ ሰዎች አሉ። በእርግጥ ሁላችን የራሳችን ማድረግ ጥሩ ነው፣ ግን እንደጀመርነው ማለት ነው በአማርኛ በትግርኛ ትንሽ መደምደሚያ ላደርግበት፣ እኔም የራሴ አማርኛ መስተካከል ሁሌ መቀጠል ስለምፈልገው፣ ዓፍወን፣ ብስሚላህ፣ ስለምፈልገው ማለት ነው። የምትከታተሉኝ ሁላችሁ ጀዛኩሙላህ ኸይር። ዱዓ እንረሳሳ ማለት እፈልጋለሁ። አላህ ስብሐነ ወተዓላ ቁርኣን ምን ብለዋል? شهر رمضان الذي أنزل فيه القرآن هدى للناس وبينات من الهدى والفرقان። ይሄ ረመዳን ማለት ለኛ ትልቅ እድል የተሰጠን፣ በዚህ ወር ቁርኣን የወረደበት ማለት ነው። ከሰማእ ልዑልያ ወደ ከለውሕ ልማሕፉዝ ኢላ ሰማእ ዱንያ የወረደበት ግዜ ስለሆነ፣ በኋላ ደግሞ ለረሱል ሰለላሁ ዐለይሂ ወሰለም ጅብሪል እያመጣ 23 ዓመት የወረደ ቁርኣን፣ ይሄ ክብር ያለው ወር ነው። አላህ መርጠዋል። ዘንባችን የሚቃጠልበት ወር ስለሆነ መጠቀም አለብን ማለት ነው። አላህ ደግሞ መረጠው ይህን ወር ከሁሉም ወር ማለት ነው። ጁምዓ ቀን እንደመረጠው ቀን፣ ሐጅ እንደተመረጠ፣ የተለያየ ነገሮች አላህ ስብሓነ ወተዓላ ይመርጣል ማለት ነው። ሰው ይመርጣል። አንቢያቶች መረጠ ከተወሰነ ቦታ፣ ከተለያየ ቦታ። አላህ ስብሓነ ወተዓላ አይጠየቅም፣ እኛ ብቻ ነው የምንጠየቅ። ስለዚህ የረሱል ሰለላሁ ዐለይሂ ወሰለም ደግሞ ለኡማ፣ ለሁሉ ናስ፣ ያኒ ወማ አርሰልናከ ኢላ ረሕመተን ሊልዓለሚን። የተለያዩ አንቢያቶች ለተወሰነ ሰዎች ቢመጡ፣ በዘመናቸው ማለት ነው፣ በኒ እስራኤል፣ ረሱል ሰለላሁ ዐለይሂ ወሰለም ግን ሊልበሸርየቲ ኩልሃ፣ ለሁሉ ሰው ብቻ ሳይሆን ሊተቀለይን፣ ለጅን፣ ለእንስሳ፣ ለሁሉ ራሕማ የመጣ ነው። ስለዚህ የሁላችን ነው፣ የሚፈልግ ሰው መግባት ይችላል ማለት ነው። ስለዚህ ረሱል ሰለላሁ ዐለይሂ ወሰለም ምን ብለዋል? መን ሳመ ረመዳን፣ ረመዳን የሚጾም ኢማነን ወሕቲሳበን፣ ሰው ጾመ ብሎ ሳይሆን አምኖበት፣ አጅር ብሎ ንያ አድርጎ በትክክል መንገድ ሲጾም ማለት ነው። ኢማነን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢ፣ ያለፈ ዘንቡ በሙሉ ይደመሰሳል ማለት ነው። እሱ ደግሞ ምንድን ነው? ፈረመዳን መሕረቀ ሊዙኑብ ወመጥሀራ ሚነል አታም። ሰለላሁ ዐለይሂ ወሰለም ምን ብለዋል? አሰለዋት ልኸምስ ወልጁምዓ ኢለል ጁምዓ፣ አምስት ወቅቶች የምንሰግዳቸው፣ ጁምዓ ወደ ጁምዓ ደግሞ ሰላት ጁምዓ የሚሰገደው እና ረመዳን ደግሞ ሙከፊራት ማ በይነሁና፣ ለዚህ ሙከፊራት ዘንብ የሚታጠብበት ወይ የሚቃጠልበት ነው። ማ በይነሁና ኢዛ ጅቱኒበል ከባኢር፣ ትልቅ ዘንብ ኃጢአቶች ከባኢር የማያደርግ ሰው ከሆነ ማለት ነው። ሰው መግደል፣ ዝሙት ማድረግ፣ መጠጥ፣ እነዚህ ከባኢሮች የሚባሉ ብዙ አለ። ሸሃደት ዙር፣ የሰው ዕርድ መናገር፣ አንድ ሰው እንደዚህ አድርጎ ብሎ በሰው ዕርድ መናገር፣ እነዚህ በሙሉ ቀዝፍል ሙሕሰናት ማለት ነው። አንድ ሙእሚና ቤቷ ሁና ጽድት ብላ እየኖረች፣ በአላህ ያላት እየኖረች፣ ሌላ ሰው ወጥቶ እንደዚህ ታረጋለች፣ እንደዚህ ታረጋለች፣ እሱም እንደዚህ ያረጋል ብሎ ሲናገር ይሄ ቀዝፍል ሙሕሰናት ወልሙሕሲኒን ይባላል። ስለዚህ ይሄ ትልቅ ዘንብ ነው፣ ማድረግ የለብንም። قال القرطبي: قيل إنما سمي رمضان لأنه يرمد الذنوب أي يحرقها بالأعمال الصالحة። ረመዳን የተጠራ ራሱ ስለሚያቃጥል፣ ዘንቡ ስለሚያቃጥለው፣ ኃጢአቱ ስለሚያቃጥል ነው። ለዛ ረመዳን ማሕረቃ ተብለዋል። ረመዳን ደግሞ ሲሆን በፀሐዩ ጊዜ ነው የሚሆነው አብዛኛው ጊዜ ማለት ነው። رمضان عتق من النار، قال صلى الله عليه وسلم: إن الله تعالى، عفوا، إن لله تعالى عتقاء في كل يوم وليلة، لكل عبد منهم دعوة مستجابة። አላህ ስብሓነ ወተዓላ በየቀኑ ስናፈጥር ማለት ነው፣ ጾመን ውለን ስናፈጥር ዒትቅ ከጀሃነም አትገቡም ተብሎ የሚመረጡ ሰዎች አሉ። ይሄ ምንድን ነው? ለአላህ ብሎ ሲጾም ማለት ነው፣ በትክክለኛ መንገድ። لله عتقاء፣ በዚህ ወር በጣም መጠቀም እንዳለብን፣ لكل عبد دعوة مستجابة፣ በየማታው ሲያፈጥር ደግሞ ዱዓ የሚያደርገው አላህ ስብሓነ ወተዓላ ይቀበለዋል ማለት ነው። ሙስተጃብ፣ ዱዓ ሙስተጃብ አለው። ስለዚህ መጠቀም አለብን። በዛ ስናፈጥር ብስሚላህ ብለን በልተን ስናፈጥር ዱዓ የምንፈልገው ዱዓ አላህ ስብሓነ ወተዓላ ይህን ስጠኝ፣ ይህን ስጠኝ ሳይሆን አላህ ስብሓነ ወተዓላ ከጀሃነም አድነኝ፣ ሑስነል ኺታም አድርግልኝ፣ ከቀብር ስጠየቅ ደግሞ ቀላል አድርግልኝ፣ ዓዛብ ቀብሬ እንዳይሆን አላህ ስብሓነ ወተዓላ ማረኝ እያልን ብዙ ነገር። ዱንያ ትመጣለች። ብንጠራ ባንጠራ፣ ብንለምን ባንለምን አላህ ስብሓነ ወተዓላ ርዝቃችን እኮ ተጽፈዋል፣ ይመጣል። እኛ በምክንያት መስራት አለብን፣ ሁሉ ማድረግ አለብን። ግን ለርዝቃችን መጨነቅ ብዙ የለብንም። ምክንያቱም አላህ ስብሓነ ወተዓላ ርዝቅህ ከሆነ ያለህ ቦታ ነው የሚመጣ። እኛ መጨነቅ ያለብን ጀሃነም እንገባለን ወይስ ወደ ጀነት ነው የምንገባ ነው የሚያስጨንቀን የሚገባ እንጂ በዛ ወሩ መኪና ስጠኝ፣ ይህን ስጠኝ ሳይሆን ዱዓ መሆን ያለበት አላህ ስብሓነ ወተዓላ ربنا آتنا في الدنيا حسنة وفي الآخرة حسنة وقنا عذاب النار። ብዙ ዱዓዎች የሚደረጋሉ፣ መጠቀም አለብን። ባረከላሁ ፊኩም፣ ጀዛኩሙላሁ ኸይር። መቅሪብ እንዳያልፈኝ፣ እንገናኛለን። ዱዓ እንረሳሳ። አላህ ስብሓነ ወተዓላ በትክክለኛ መንገድ እንጾም ኣላህ ይቀበለን። ኣላህ ለረመዳን ሰው ህይወት ይስጠን። بارك الله فيكم وآخر دعوانا الحمد لله رب العالمين وصلى الله على نبينا محمد.